سلامات كمي تخونو كمي كأنكم دحان ديكم لومون كم تلمودو از محاورة ميديا أزرارو تزلو زعاتات كنرينا سنجل كاسل حدار كاسم እሺ ሰላም ኩራ ተከታተልተና እንኳዕ ብድሓን መጻኹም ናብ ዝፈቅር ዝኾነ ቻናል استقدم ቪድዮ መጀመርና ነዛ ቻናልና ሓደሽቲ ሰባት ተልይኹም ሳብስክራይብ ሼር ላይክ ብምግባር ድጋፍኩም ኣይፈለና ሌትስ ጎ እሺ ቤተሰብ እስቲ ከም መክፈት ቪድዮ ከሆነና እሱውን ብዛዕባ ቀይሕ ባሕሪ ጉዳይ ኣብ ማሕበራዊ ሚድያ ኣዘራረብ ዝኾነ ጉዳይ ኒና ሃይርና ንሪዮ ዓሰብ ሓደ ሓይሊ ኣትዩ ኣብ ከባቢ ወደብ ዓሰብ ወጥሪ እንዳገፍሐ ምምጽኡ ተገሊጹ ኣሎ እቲ ኣብ ኤርትራ ብረት ዓጢቑ ዝንቀሳቐስ ቀይሕ ባሕሪ ዲሞክራሲያዊ ውድብ ዓፋር ዝተባህለ ሓይሊ ተቃውሞም ሰራዊቱ ናብ ኣንፈት ዓሰብ ከም ዘንቀሳቐሰም ኣብ ማሕበራዊ ሚድያ ኤክስ ብወግዕ ኣፍሊጡ እዚ ምንቅስቓስ እዚ ዝመፀ መንግስቲ ኤርትራ ካብ ኢትዮጵያ ክመጽእ ይኽእል ዝበሎ ስግኣት ብምጥቃስ ኣብቲ ዞባ ብርቱዕ ወታደራዊ ምሽግን መኸተታትን ኣብ ዝካየደሉ ዘሎ እዋን እዩ እቲ ውድብ እዚ ምንቅስቓስ እዚ ንሓሳኹ ውግእ ኣብ ዞባ ዳንኬል ናይ ዓፋር መሬት ንምግባር ዝዓለመ ምዃኑ ይሕብር ነዚ መግለፂ ዘውፅኦም ተንቀሳቓሲ ምስሊ ድማ እቲ ሓይሊ ብቑዕን ዝተወደበን ኣፅዋር ከም ዘለዎ ንምርኣይ ፈቲኑ ኣሎ ቀይሕ ባሕሪ ዲሞክራሲያዊ ውድብ ዓፋር ንመንግስቲ ኤርትራ ንዓመታት ክቃለስ ዝጸንሕም ካብቶም ነባራት ውድባት ተቃውሞ ሓደ እዩ እዚ ውድብ እዚ ብፍሉይ ኣብቲ ብኢህወደግ ዝምራሕ ዝነበረ ናይ ቀደም መንግስቲ ኢትዮጵያ ብርቱዕ ወታደራውን ሎጂስቲካውን ደገፍ ይግበረሉ ምንባሩ ዝዝከር እዩ ኣብዚ እዋን እዚ ንመንግስቲ ኤርትራ ዝቃወሙ ክልተ ቀንዲ ዕጡቃት ሓይልታት ከም ዘሎ ዝፍለጥ እዩ እቲ ሓደ ናይ ዓፋር ውድብ ክኸውን ከሎ እቲ ካልኣይ ድማ መሰረቱ ኣብ ዲያስፖራ ዝገበረ ብርጌድ ንሓመዱ ዝተባህለ እዩ ቅድሚ ሕጂ እዞም ክልተ ሓይልታት ሓቢሮም ሓደ ግንባር ፈጢሮም ክሰርሑ ምዃኖም ገሊፆም እኳ እንተነበሩም እቲ ሓድነት ኣብዚ እዋን እዚ ኣብ ከመይ ዝበለ ደረጃ ከም ዝርከብ ግን ብንጹር ዝፍለጥ ነገር የለን ህዝቢ ዓፋር ኣብ ሰለስተ ሃገራት ኣብ ኢትዮጵያ ኤርትራ ጅቡቲ ተበታቲኑ ዝነብር ህዝቢ እዩ እቲ ዝበዝሐ ክፋል ኣብ ኢትዮጵያ ክርከብ ከሎ ኣብ ኤርትራ ዝነብሩ ዓፋር ድማ ብፍሉይ ኣብቲ ገምገም ቀይሕ ባሕሪ ካብ ምጽዋዕ ክሳብ ዓሰብ ኣብ ዝርከብ መሬት ዝዓሰሉ እዮም መንግስቲ ፕሬዝደንት ኢሳያስ አፈወርቂ ነቶም ኣብ ኤርትራ ዝነብሩ ዓፋር ብዓይኒ ጥርጣረ ከም ዝሪኦም ዝንገር ክኾን ከሎም እዚ ዝኾነሉ ቀንዲ ምኽንያት ድማ ዓፋር ኤርትራ ምስቶም ኣብ ኢትዮጵያን ጅቡትን ዘለው ኣሕዋቶም ዝያዳ ናይ ባህልን ስነ ልቦናን ምቅርራብ ከም ዘለዎም ይግለጽ ገሊኦም ምሁራት ፖለቲከኛታት ዓፋር ኤርትራ ካብ ኢትዮጵያ ዝተፈለጠትሉ መስርሕ ዘይፍትሓዊ ምንባርን ኣብቲ ውፅኢት ሪፈረንደም ሕቶ ከም ዘለዎም ብተደጋጋሚ ስለ ዘዕልዕሉ እቲ ምምሕዳር ከም ሓደጋ ይቆፅሮም ኣብቲ ቅድሚ ስምምዕ ሰላም ኢትዮጵያን ኤርትራን ዝነበረ ኣይ ኩናት ኣይ ሰላም ክልተን ሃገራት ንናይ ነንሕድሕደን ሓይልታት ተቃውሞ መዕድግ ከም ፖሊሲ ይኽተላ ምንባረን ዝከር እዩ ከምኡውን እዚ ምንቅስቓስ ነቲ ኣብ ዘብኡ ዘሎ ወጥሪ ዝመልኦ ሃዋህው ዝያዳ ከም ዘጋዲዶ ንሓድሽ ወታደራዊ ጎንፂ መበገሲ ክኸውን ከም ዝኽእል ብዙሓት ወገናት ስግኣቶም ይገልጹ ኣለዉ መንግስቲ ኤርትራ ነዚ ምንቅስቓስ እዚ ብቐሊሉ ከም ዘይሪኦውን ይግመት እሺ ቤተሰብ ከምቲ ዝረአኹም ይመስል ዘለኩም ሓሳብ ሕዝውን ኣብ ኮመንት ክትቡ ትኽእሉም እዚ ለቤተሰብ ናብቲ ዝቕፅል መደብ ይወስደኩም እሱውን ብዛዕባ እዚ ኣመልኪቱ ቲክቶከራት ኢትዮጵያ እንዳዘገቡ ይርከቡ እስቲ ሓደ መደብ ተኸታቲልና እንመለስ መረጃችን እንግዲህ የኢትዮጵያና የኤርትራ የቀይ ባህር ጉዳይ ጦርነት በቀጥታም ይሁን በተዘዋዋሪ ለመጀመር ደቂቃዎች እንደቀሩት የሚያሳዩ ምልክቶች ይፋ ሆነዋል። ይህ ጦርነት የሚጀመረው እንግዲህ በአፋር ክልል የአፋር ቀይ ባህር ዲሞክራሲያዊ ድርጅት ብሎ ራሱን ሰይሞ ረጅም ጊዜ በዛ ድንበር አካባቢ በጦርነት ሲንቀሳቀስ የነበረ ኃይል ጦርነቱን ሊጀምረው ይችላል የሚል ትንታኔዎች እየተሰጡ ይገኛሉ። ይህ ቡድን እንግዲህ ዳንኪላ ወደሚባል የቀይ ባህርና የአሰብ አዋሳኝ አካባቢ እንዳስጠጋና ጦርነቱን ለመጀመር ሙሉ ዝግጅቱን እንደጨረሰ የትጥቅ የስነልቦናና የሎጂስቲክስ ዝግጅቶቹ ሙሉ እንደሆኑና ጦርነቱን ለመጀመር የቀረው ምንም ጉዳይ እንደሌለ በራሱ የማህበራዊ ትስስር ገጽ ይፋ አድርጓል። የኤርትራ መንግስትም እንግዲህ በዚህ አካባቢ ካለው ከፍተኛ ታሪካዊ ስጋት የተነሳ አለኝ የሚለውን ጦሩን በዚህ ድንበር ያስቀመጠ መሆኑንና የሁለቱም ቡድኖች ውጥረት በከፍተኛ ሁኔታ ላይ እንደሚገኝ መረጃዎች እየጠቆሙ ሲሆን እሺ ከም ተሰማ ዘለኹም ማለት ዝለና ዘለ ብዙሕ ሰዓት እዚ ናይ ዓፋር ዝነበረ ዕጡቕ ማለት ኩሉ ነገር ወዲኡ
ኩናት ክኸፍት ከም ዝኽእል እናተሓበረ ይዝርከብ ዘሎ መንግስቲ ኤርትራ ድማ ኣብዚ ሕዚ ሰዓት ዘሎ ኩሉ ነገር ብኡ እናዳልዩ ከም ዘሎ ዘለዎ ዓቕሚ ድማ ብኩሉ ብዓሰብ ከም ዘዳለውን ተዳልዩ ከም ዝጸንሐን እዩ ዝሕበር ዘሎ ማለት እዩ። ጦርነቱ ከደቂቃዎች በኋላ ይጀመር ከቀናት በኋላ ይፋ ባይሆንም ያለው ፖለቲካዊና ወታደራዊ ውጥረት ግን ጦርነቱን ለመጀመር ሰዓታት እንደቀሩት ያመላክታል። ይህ እንግዲህ የቡድን በአፋር ክልል ሲንቀሳቀስ የነበረ ቡድን በፖለቲካና በወታደራዊ ምሁራኖች ሲተነተን ከፍተኛ የመዋጋት ስነልቦና እንዲሁም የትጥቅ አቅም ያለው ቡድን በመሆኑ በዛ ድንበር ያለውን የኤርትራን ጦር ይገዳደራል የሚል መላምት ተሰጥቶታል። ኤርትራም እግረ መንገዷን ዛቻ ሰጥታለች። በዚህ ቡድን አማካኝነት ኢትዮጵያ ለምትሰነዝረው የትኛውም አይነት ጥቃት አሳዛኝ ሆነ አጸፋ ልንመልስ እንደምንችል መላ ኢትዮጵያን ሊያውቁት ይገባል ወይም የለንበትም የሚል ማስጠንቀቂያ ጭምር ያዘለ በጦር መኮንኖቿና በሚመለከታቸው ቃል አቀባዮቿ በኩል የተለያዩ መግለጫዎችን ይፋ አድርገዋል። እሺ ቤተሰብ ከምቲ ዝሰማዕኩም ይመስል ዘለኩም ሓሳብ ሕዝጉን ኣብ ኮመንት ክትቡ ትኽእሉም። እሺ ቤተሰብ እስቲ ናፍቲ ዝቕፅል መደበይ ኮስለኩም እሱጉን ኣብ ዝህሉ ኩነታት ሃዲዮም ኣረጋይ ወዲ ቤቶና መድንን ዝገበርዎ ጻኒሕትኒ ተኸታቲልና ንመለስ። ባሕር ከይድካ ክትስዋዕ ትብል ዘለካ ንስኻ ባዕልኻ እንታይ እየ እቲካ ዘይጋታተይ ወንጀል ከይሰርሕ እያ መን ዘይጋታትከ ኢትዮጵያ ንስኻ ከይድ ኢትዮጵያ እስክትገበል كيف كاخذ كلام اللي من إثراء يس سؤالنا سؤالنا يعني هتوزدوا بحب زلوا كنا بحب زلوا تقرأي قل شو ملء الكلام نحافظه بحر خوينا جربوا نجاريكم جربنا النحو بمن سألنا نسخن حواتنا من تاي مسيلك أفتغف وانسي من تفتح من أنت سبعة ونت دولهم زتقالسو حوات سلازقونو حواتنا إيه لا شو أولاد عايتوقعوا قنعني شو أولاد وزرق بيقولكم تسلازم لا زرق الشعبية زرق لا بفرج كعيني حزبه وديو حزب تجراي عزميتو حتى خان ده اللغة بجزاها مسيو زنة سرعتسي بحق ترحيها يعني تخيل من برا نبي دور تلحي حتى يقدر قالت أنا كل جالستني حتى واه اللي ذكرت كذا على وزره حطوا إلى زرع على الكاميرا أنا عليه حطوا الرأي كلكم تقول ما تنتهي أقوى كل بحوم أقوى يكون حتى إذا حتى زاد هناك أجرا زرع على الكذا نعم كل اسم من هذه سكوا كأون جام ننتهي بعد ورثت تجاوب كخالك إنه نشتى شتات كتبت حوك كخالك قلت لكم إيكو كعيس كنا خي إساس تقفل له ساعات لو أو إساخ متسل له إيكو كتب له أنت هاي الكتنان أنا هاي اللي أنا هاي الكتنان إرجعوا يعني جوار والصوم نحنا الكتنان بقى ما هذا كيس مثلي نحنا في أي إرجع ناي حتى خمسة يمكن كتنان أي كتب له ورا إذا أتاهم نتيجة إذا كأمريكا نو حدا عندما تختفت في المدينة يدوتيو ساب على تجري جونوسايد سلسلة فتح خرجا جيجا أيد من لسه كده تحاسب فتح خرجا قد الله وإذا لك الله نو جيجا أيد من لسه كده تعمل ده فتح خرجا قد الله نحق خقر ولا وإذا لك زل حق خالي نحق قرب نحق قرب نو يا خنا نحق قرب ثم حصل نسخن أترى ساعات كل وقت نقول ساعات ختدق فيه لو تخمت لو ويلو نزق على سحيل تهلي أكون تقرأ ونس لو تخمت تاي بالكتاب لو تخمت طبعا زين بالكتاب ثم لو تزني من قصص قبل على يسجون سايد فتح نو أنا صار بايبر يجيب لك الله نسبة ترى وديوس نسبة تقرأ زود سرعتيو كابزل على كم عايزنا مدين أنا كم إذا على إرتاوير ما نعنا ودينا أي خلو زلوا إرتاوير بعلم يوم من قصة إرتراس عنا ودينا عنا لما تكون وجه إتسدين في عيد حبري نسخي من قصة إرتراكون أول الأب جزانا عندها لنا ما تيكو يرشمنا ما تيكو يدبيرنا ما تيكو حق حجوا يسوع حق اللي حجوا ناب حق يخلص ناب جاني واحد ما أنا كسوك يزبزل هنا حق يقرأ ناب جاني واحد وستيو جاني واحد ناب جاني واحد حق مساعد يزعل لكس برامن بعد خلان بحساب جرنات خيناتكم كفتل لنا برجن حمد دامو نسرك اليوم نطلع ونوت برجن حمدو مالك تجري تسكين وانا لو تكوا أو قلني تجري دوي أسو خاليو سيرتران تسمعك نسون جنا جوكو ما يتصنتون لهم دوز ولوكير
ሰብአዊ ተግባሮም ከም ጌርካ ትርስዖ ትክክል ባይዘይ እሱ ካሊ አጀንዳ እዩ ብዙ ካሊ እሱ ሰብአውነት እዩ ፖለቲካ ሰብአውነት ናይ ሓዋውስ እዩ ኣነ ሓዋውስ ብዝገበሩ ስርዓት ለውጥ ክመጽ ኣለዎ ኣብ ኤርትራሲ ናይ ስርዓት ለውጥ ክመጽ ኣለዎ ደቂ ክመጽ ኣለዎ ክመጽ ኣለዎ ተቆይ ዝየትወኒ ህዝቢ ኤርትራ ወዲ ህዝቢ ትግራይ ዝወደእ ሰብአውነት እዩ እሱ ولا سبعونة تقول بوليتيكا والرأي تفكري هذا سمعي لسه خاصة كابا سمعي زعاق إني بحر خير كافت سوى أتل زي اللي خاصة على العنز تقرب ثاني هدك إنه في شرعي يعني منزل وإتبع እሺ ቤተ እስቲ ናፍቲ ናይ መወዳታ መደበይ ክወስደኩም ኤርትራን ጃፓን ዘተ ከም ዘካየዱ ተገሊጹ ኣብ ሕብረት ኣፍሪካ ቋሚ ወኪል ኤርትራ ምዃኑ ዝነገረሉ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ቢንያም በርሀ ምስ ኣምባሳደር ጃፓን ኣብ ሕብረት ኣፍሪካ ናካጋጾቶሞ ተራኺቡ ከም ተዛተየ ተገሊጹ እቲ ኣብ መንጎ ክልቲኦም ወገናት ዝተኻየደ ርክብ ንዝምድና ኤርትራን ጃፓን ኣብ ግምት ዘእተዎ ምንባሩን ነቲ ኣብ ናሕሰ ኣብ ጃፓን ዝተኻየደ ስምምዕ ንምዕባይ ዝዓለመ ምዃኑ እውን ይግለጽ ብዘይካዚ ወኪል ኤርትራ ኣብ ሕብረት ኣፍሪካ ቢንያም በርሀ ምስ ናይ ኤውሮጳ ሕብረት ወገናቱ ምዝታይ ክግለጽ እንከሎ ኣብ መንጎ ሕብረት ኣፍሪካን ሕብረት ኤውሮጳን ዘሎ ሕድሕዳዊ ርክባት ኣዕሊሉ ንዝምልከቶም ከም ተዛተየ ተገሊጹሎ ነቲ ዝመጽእ ሰሙን ኣብ ሉዋንዳ ኣንጎላ ዝካየድ ሻብዓይ ዋዕላ ሕብረት ኤውሮጳን ሕብረት ኣፍሪካን ኣመልኪቱ እውን እቲ ወኪል ኤርትራ ምዝታዮን ተራ ኤርትራ ኣብ ሰፊሕ ዋዕላ ምግላጹ እውን ክፍለጥ ተኻኢሉሎ ኣብ ኤርትራ ናይ ፍትሒ ጉባኤ ምክያዱ ተገሊጹ ሚኒስተር ፍትሒ ወይዘሮ ፎዚያ ሓሸም ካብ ኩለን ዞባታት ክልል ማእከል ምዝርከባ ኮሚቴታት ናይ ዕርቂ መደብ ምክያዳ ተገሊጹ ዕላማ ተኣኼባ እተን ሽማግለታት ዕርቂ ቅድሚ ሓደ ዓመት ካብዚ ምስረታት ሒዘን ብፍላይ ድማ ንጉዳያት ሕብረተሰብ ዝፈትሓሉ ኣገባባት ብዝምልከት ንጥፈታት ንምግምጋም ምንባሩ እውን ምንጭታት ይገልጹ ኣብቲ ኣኼባ ዝተመዝገቡ ዓወታትን ዘጋጠሙ ብድሆታት ብዝምልከት ዝርዝር ገምጋም ዝሃበት ሚኒስተር ፎዚያ ዕጥቃዊ ቃልስን ናጽነት ኤርትራ ኣብ ህዝቢ ዝተመርኮዘ ህዝቢ ዝተሳተፈሉ ብህዝቢ ዝውነን ማሕበራዊ ላውነት ህዝቢ ኤርትራ ንምርግጋጽ መሰረት ኮይኑ ዘገልግል ምዃኑ ምሕባራ እውን ይነግር እሺ ቤተሰብ ከምቲ ዝራእኹም ይመስል ዘለኩም ሓሳብ ሕዚ እውን ኣብ ኮመንት ክትቡ ትኽእልኩም እዚ ለቤተሰብ ናይ ሎሚ መደብና እዚኦም ይመስሉ ነይሮም ብኻሊእ ቪድዮስ ከዓ ንራኸብ በብዘለኹም ይመችኹም ቪድዮ እዚ ተተመችኩም ሳብስክራይብ ምግባር ይትረስዕ ደቅኖ እዚ ቪድዮ እዚ ተተመችኩም ሳብስክራይብ ምግባር ይትረስዕ ደቅኖ ይመችኹም شر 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 أسي شر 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 لايك